ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሎሚ 12 ነሓሰ 2023 ኣብ ዝተዳለወ ዜናታት፣ ኣብ ትግራይ ኣብ ልዕሊ ሓደ ኣገዳሲ ሆስፒታል ኣጋጢሙ ዘሎ ምዝማት፣ ኤርትራ ንፈጻሚ ስራሕ ኤምባሲ ብሪጣንያ ኣብ ኣስመራ ጸዊዓ ብጉዳይ እቲ ኣምባሳደር ብሪጣንያ ኣብ ትግራይ ዝበሎ መልእኽቲ ምሕላፋ ምግላጹ፣ መንግስቲ ኢትዮጵያ ኣብ ክልል ኣምሓራ ብዘጋጠመ ግጭት ህይወት ንጹሃን ከም ዝጠፍአን ንብረት ከም ዝዓነወን ከም ዝተዘምተን ምሕባሩን፣ ሩስያ ኣብ ልዕሊ ኒጀር ወተሃደራዊ ስጉምቲ ከይውሰድ ምጥንቃቓን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ትግራይ መሳርሒታት ሕክምና ሓፈሻዊ ሕክምና ሆስፒታል ኩሓ ከም ዝተዘመተ ተፈሊጡ። መሳርሒታት ሕክምና እቲ ኣብ ከተማ መቐለ ክፍለ ከተማ ኩሓ ዝርከብ ሓፈሻዊ ሆስፒታል ብ7 ነሓሰ ለይቲ ከም ዝተዘመተ ምንጭታት ገሊጾም። ሜዲካል ዳይሬክተር ሓፈሻዊ ሕክምና ሆስፒታል ኩሓ ዶክተር ክብሮም ተወልደ ዕለት 7 ናብ ዕለት 8 ዘውግሕ ለይቲ መስኮት ብምስባር መሳርሒ ሕክምና፣ ባዮሜትሪን ካልኦት መሳርሒ ሕክምናን ወሲዶም ክብል እዩ ኣረጋጊጹ። ባዮሜትሪ፣ ስታቢላይዘር፣ ፕሪንተር፣ ኣውቶ ቴራፖሜተርን ኤስካንን ዝበሃሉ መሳርሒታት መርመራ ዓይኒ ከም ዝተሰረቑ ኣነጺሩ። ሜዲካል ዳይሬክተር ሓፈሻዊ ሕክምና ሆስፒታል ኩሓ ዶክተር ክብሮም ብዛዕባ እቶም ዝተሰረቑ ንብረት ኣመልኪቱ፣ መጥባሕቲ ስብሒ ዓይኒ ካታራክት ክነካይድ እንከለና ናብ ዓይኒ ዝኣቱ ለንስ ስለ ዘሎ፣ ናይቲ ለንስ ስፍሓቱ ንምዕቃን እንጥቀመሎም መሳርሒታት እዮም ነይሮም ክብል ዓይነታትን ኣገልግሎትን እዞም ዝተዘመቱ መሳርሒታት ሕክምና ኣረዲኡ። እዞም ዝተዘመቱ መሳርሒታት ሕክምና ካብ ሂማላያን ካታራክት ፕሮጀክት ዝተባህለ ናይ ግብረሰናይ ትካል ብሓገዝ ዝተረኽቡ ምንባሮም እቲ ሆስፒታል ኣፍሊጡ። ሓፈሻዊ ሕክምና ሆስፒታል ኩሓ ንውግኣት ኲናት ሓይልታት ትግራይን ምስ ካታራክት ዝዛመድ ጸገም ዘለዎም ካብ ሙሉእ ትግራይን ጎረባብቲ ክልል ዓፋርን ኣምሓራን ዝመጹ ተሓከምቲ ዝግልገልሉ ሕክምና እዩ። ሜዲካል ዳይሬክተር እቲ ሆስፒታል ዶክተር ክብሮም፣ እቲ ሆስፒታል ናብ ዝምልከቶ ኣካል ሓበሬታ ከም ዘሕለፈን ጸጥታን ምምሕዳርን እቲ ክፍለ ከተማ ከምኡ እውን ዞባ መቐለ ኮሚተ ኣቑሙ ምክትታል ይገብር ኣሎ ኢሉ። እቲ ሆስፒታል ኣብዚ እዋን ስራሕ ደው ከም ዘየበለ ከኣ ተዛሪቡ። ኣዛዚ ፖሊስ ክፍለ ከተማ ኩሓ ገብረዝጊ ገብረ ኣምላኽ፣ ፖሊስ፣ ሰብ ሞያ ሕክምናን ዋርድያታትን ዝርከብዎም ሽዱሽተ ጥርጡራት ኣብ ትሕቲ ቀይዲ ከም ዘውዓለ እውን ገሊጹ። ንሱ ኣብ ዘረብኡ፣ ከም ቤት ጽሕፈት ፖሊስ ብቐጥታ ጉጅለ ምጽራይ ኣጣይስና ነጻሪ ኣለና። ክሳብ ሕጂ ሽዱሽተ ተጠርጠርቲ ኣብ ትሕቲ ቁጽጽር ኣውዒልና ኣለና። ብዕለት 7 ናብ ዘውግሕ ለይቲ ተረኛታት ዝነበሩ ሓካይምን ሓለውትን እዮም እቶም ኣብ ትሕቲ ቀይዲ ዘውዓልናዮም ኢሉ። እቲ ቤት ጽሕፈት ፖሊስ ኣብ መንጎ እቶም ዝተዘመቱ እቲ ባዮሜትሪ ዝበሃል መሳርሒ ሕክምና ኣብ ትግራይ ኣብ ሓፈሻዊ ሕክምና ሆስፒታል ኩሓ ጥራይ ዝርከብን ኣብ ትግራይ ክሽየጥ ዘይክእልን ከም ዝኾነ ሓቢሩ። እዞም መሳርሒታት ሕክምና ምስ ተሰርቁ ኣብ ከተማ መቐለ ኣብ ዝርከቡ ማእከላት ሕክምና ዓይኒ ተፍቲሽ ከም ዝተኻየደን ናብ ካልኦት ክልላት ከይወጽእ ኣብ ኬላታት እውን ተፍቲሽ ይካየድ ከም ዘሎ እቲ ኣዛዚ ፖሊስ ሓቢሩ። ካልኦት ምንጭታት ከም ዝሓበርዎ ድማ እቲ ዝተዘመተ መሳርሒ ሕክምና ብመጠኑ ገጅፍን ኣብ ትግራይ ኣብቲ ሆስፒታል ጥራይ ዝርከብን ብዋጋ እቲ ዝኸበረን መሳርሒ ከም ዝኾነ ገሊጾም። ብመሰረት ማዕከን ዜና ቢቢሲ ዘርጊሕዎ ዘሎ ሓበሬታ፣ ሓፈሻዊ ሆስፒታል ኩሓ ክዝመት እዚ ናይ መጀመርታ ኣይኮነን። ቅድሚ ሒደት ኣዋርሕ እውን ኮሎምበስ ዝበሃል ዓቢ ማይክሮስኮፕን ኣብ ትሕቲ ምድሪ ዝተቐብረ ናይ ኔትወርክ ኬብላትን ከም ዝተሰርቀ ሰብ ሞያ ሕክምና እቲ ሆስፒታል ገሊጾም ነይሮም እዮም። ብፍሉይ ከምዚ ዓይነት ተደጋጋሚ ስርቂ ኣብቲ ሆስፒታል ንምንታይ የጋጥም ኣሎ ዝብል ሕቶ ዝቐረበሉ ሜዲካል ዳይሬክተር እቲ ሆስፒታል ዶክተር ክብሮም፣ እቲ ሆስፒታል ስጡም ቁጽጽር ስለ ዘይብሉ እዩ ኢሉ። ፍርቂ ናይዚ ሆስፒታል ሓጹር የብሉን። ንዕኡ ዝምጥን ዝሓየለ ሓለዋ ጸጥታ ብዘይምህላውን ምስ ትኹረት ምንኣስን ተተሓሒዙ ዝመጽእ እዩ ክብል ደረኽቲ ዝበሎም ምኽንያታት እዩ ኣቐሚጡ። ካልእ ኣብ ኲሓ ኣብ ተመሳሳሊ ቅነ መኻዚኖ ሰብኣዊ ረድኤትን ሓደ ካልኣይ ደረጃ ቤት ትምህርትን ከም ዝተዘምተ እውን ተገሊጹ ኣሎ። ኣብቲ መኻዚኖ ብማእከላይ ገምጋም ኣስታት 800 ኩንታል ዝኸውን ሰብኣዊ ረድኤት ከም ዝነበረ እዮም እቶም ምንጭታት ዝሕብሩ። ኣዛዚ ፖሊስ ክፍለ ከተማ ኲሓ ካልኣይ ደረጃ ቤት ትምህርቲ ወልደ ንጉስ ከም ዝተሰርቀ ብምርግጋጽ፣ እቶም ዝተሰርቁ መዓጹ እቲ ቤት ትምህርቲ ተመሊሶም እዮም ኢሉ። ኣብ ጉዳይ እቲ ዝተሰረቐ መኻዚኖ ሰብኣዊ ረድኤት ዝተሓተተ እቲ ኣዛዚ ዝርዝር ሓበሬታ ካብ ምሃብ እዩ ተቖጢቡ። ኣብ ክልል ኣምሓራ ኣብ ዝተፈጥረ ግጭት ህይወት ንጹሃት ሰባት ከም ዝጠፍአን ንብረት ከም ዝዓነወን ክፍሊ ኣዋጅ ህጹጽ እዋን ጸብጺቡ። ማዕከን ዜና ቢቢሲ ምንጭታት ሆስፒታላት ብምጥቃስ፣ ኣብ ከተማታትን ዝተፈላለዩ ከባቢታትን እቲ ክልል ኣብቲ ንመዓልታት ዝቐጸለ ግጭት ሓይልታት መንግስትን ዕጡቓት ፋኖን መንነቶም ዘይተፈልጠ ሰባት ከም ዝሞቱ ገሊጹ እዩ። ኣብ ክልል ኣምሓራ ንኣዋርሕ ክካየድ ዝጸንሐ ተቓውሞን ጎንጽን ዝሓለፈ ሰሙን ስለ ዝተጋደደ፣ ልዕሊ ዓቕሚ ክልላዊ መንግስቲ ብምዃኑ፣ መንግስቲ ፈደራል ጣልቃ ክኣቱ ተሓቲቱ ኣዋጅ ህጹጽ እዋን ኣዊጁ ሓይልታት ሓይልታት ፈደራል እታ ሃገር ድማ ኣብቲ ክልል ስጉምቲ ክወስዱ እዮም ተራእዮም። ሓፈሻዊ ክፍሊ ህጹጽ እዋን ኣብ ዘውፅኦ መግለጺ ኣብ ዝሓለፉ ሒደት መዓልታት ኣብ ዝተፈላለዩ ከባቢታት እቲ ክልል ኣብ ዘጋጠመ ግጭት ህይወት ንጹሃን ሰባት ከም ዝጠፍአ፣ ብዙሕ ንብረት ከም ዝዓነወን ከም ዝተዘምተን ኣፍሊጡ። ብተወሳኺ ኣብ ክልል ኣምሓራ ንዝተፈጥረ ግጭት ሎጂስቲክን ፋይናንሳዊ ደገፍን ብምግባር ኣብ ዝተፈላለዩ ዘይሕጋዊ ንጥፈታት ዝተዋፈሩ 23 ጥርጡራት ኣብ ትሕቲ ቀይዲ ከም ዝኣተዉ ኣመልኪቱ። እቲ ክፍሊ ኣዋጅ ህጹጽ እዋን ምስልን ሽምን ናይቶም ኣብ ትሕቲ ቀይዲ ኣትዮም ዝተባህሉ 23 ሰባት ኣፍሊጡ ኣሎ። ካብዚኦም ኣባል ባይቶ ወከልቲ ህዝብን ኣቦ ወንበር ቀዋሚ ኮሚተ መንግስታዊ ወጻኢታትን ምሕደራን ቁጽጽርን ክርስትያን ታደለ፣ ኣባል ቤት ምኽሪ ከተማ ኣዲስ ኣበባ ዶክተር ካሳ ተሻገርን ጋዜጠኛ ባቃሎ ኣላምረውን ይርከብዎም። ዳይሬክተር ጀነራል ሚኒስትሪ ጉዳያት ወጻኢ ኤርትራ ናብ ኣስመራ ዝርከብ ፈጻሚ ስራሕ ኤምባሲ ዓባይ ብሪጣንያ ጸዊዑ ብጉዳይ እቲ ኣምባሳደር ብሪጣንያ ኣብ ኢትዮጵያ ኣብ ትግራይ ኣብ ዘካየዶ ዑደት ብዛዕባ ኤርትራ ዝሃቦ መግለጺ ብዝምልከት ዘለዎ ስምዕታ ከም ዘቕረበ ተገሊጹ። ሚኒስትር ዜና ኤርትራ የማነ ገብረ መስቀል ብመንገዲ ትዊተር ዘርጊሕዎ ኣብ ዘሎ ሓበሬታ ፈጻሚ ስራሕ ብሪጣንያ ኣብ ሚኒስትሪ ጉዳያት ወጻኢ ኤርትራ ተጸዊዑ ኣብ ቀረባ እዋን ኣምባሳደር ብሪጣንያ ኣብ ኢትዮጵያ ኣብ መቐለ ኣብ ዘካየደ ዑደት ንናይ ህወሓት ክስታት ዝድግፍ ዘስምዖ ዘይምኽኑይ ዘረባታት ብዝምልከት ተሪር መልእኽቲ ተዋሂብዎ እዩ ኢሉ። ብፍሉይ ልኡኽ ቀርኒ ኣፍሪቃ ብሪጣንያ ሳራ ሞንትጎምሪ ዝምራሕ ጉጅለ ልኡኽ ኣብዚ ሰሙን ናብ ርእሰ ከተማ ክልል ትግራይ መቐለ ዑደት ኣካይዱ ዝነበረ ኮይኑ ኣምባሳደር ብሪጣንያ ኣብ ኢትዮጵያ ዳረን ዌልች እውን ምስቲ ጉጅለ ናብ መቐለ ዑደት ኣካይዱ ነይሩ እዩ። ኣምባሳደር ብሪጣንያ ኣብ ኢትዮጵያ ዳረን ዌልች ምስ ናይ ትግራይ ማዕከናት ኣብ ዝገበሮ ቃለ መሕተት ኣገዳስነት ሙሉእ ምትግባር ስምምዕ ምቁራጽ ተጻብኦታት ፕሪቶርያ ኣመልኪቱ ክዛረብ እንከሎ ሰራዊት ኤርትራ ድማ ካብ ኢትዮጵያ ብፍሉይ ድማ ካብ ትግራይ ክወፁ ጻውዒት ከቕርብ እዩ ተሰሚዑ ነይሩ። እቲ ኣምባሳደር ኣብ ዘረብኡ ካብ ሰራዊት ፈደራል ወጻኢ ኣብ ክልል ትግራይ ዘለዉ ሓይልታት ክወፁ ዓባይ ብሪጣንያ ነዚ ጻውዒታት ትድግፎ እያ፣ ሓይልታት ኤርትራ ድማ ሙሉእ ብሙሉእ ካብ ትግራይ ክወፁ ንላቦ እዩ ኢሉ ነይሩ። ብወገን ኤርትራ ከዓ ነዚ ንምቅዋም እዩ ንፈጻሚ ስራሕ ብሪጣንያ ኣብ ኣስመራ ብሚኒስትሪ ወጻኢ ጉዳያት ኤርትራ ጻውዒት ዝተገብረሉ። ዞባዊ ውድብ ምዕራብ ኣፍሪቃ ኢኮዋስ ኣብ ተጠንቀቕ ዘሎ ሰራዊቱ ናብ ዶባት ኒጀር ክዋፈር ድሕሪ ምእዛዙ ኣብ ኒጀር ወተሃደራዊ ምትእትታው ምግባር ንነዊሕ ዝጸንሕ ግጭት ከምርሕ ከም ዝኽእል ሩስያ ኣጠንቂቓ። እቲ ምትእትታው ብሓፈሻ ኣብቲ ዞባ ሳሕል ዘይምርግጋእ ዝፈጥር ምዃኑ እውን ሚኒስትሪ ጉዳያት ወጻኢ ሩስያ ኣፍሊጡ። ሩስያ ነቲ ዕልዋ መንግስቲ ከም ዘይትድግፎ እያ እትገልጽ። እታ ነቲ ካብ ስልጣኑ ዝተኣለየ ፕሬዚደንት መሓመድ ባዙም ንምምላስ ኣብ ዝግበር ዘሎ ጻዕርታት ደገፋ እተርኢ ዘላ ኣሜሪካ ግና ሩስያዊ ዕሱብ ወተሃደራዊ ጉጅለ ቫግነር ነቲ ዘይምርግጋእ ይምዝምዞ ከም ዘሎ እያ ትኸስስ። ብዓርቢ ውድቀት ፈረንሳ፣ ውድቀት ንኢኮዋስ እናበሉ ዝጭድሩ ደገፍቲ እቲ ዕልዋ መንግስቲ ዝኾኑ ሰልፈኛታት ኣብ ርእሰ ከተማ ኒጀር ኒያመ ጥቓ ወተሃደራዊ መደበር ፈረንሳ ተቃውሞ ከስምዑ እንከለዉ ገለ ካብኣቶም ድማ ባንዴራ ሩስያ ሒዞም እዮም ተራእዮም። ፈረንሳን ኣሜሪካን ኣብ ኒጀር ወተሃደራዊ ማዓስከር ክህልወን እንከሎ ኣብቲ ዞባ ኣንጻር ጅሃዳውያን ኣብ ዝገብርኦ ስርሒታት ነቲ ሃገር ከም መበገሲ ክጥቀማላ እየን ጸኒሐን። ወተሃደራውያን መራሕቲ ኣባላት ምዕራብ ኣፍሪቃዊ ዞባዊ ምትሕግጋዝ ኢኮዋስ ውጥናት ናይቲ ወተሃደራዊ ስጉምቲ ንምሕንጻጽ ቀዳም ክራኸቡ ምዃኖም ጸብጻባት ሓቢሮም ኣለዉ። እቲ ውድብ ነቲ ቅልውላው ብዲፕሎማሲ ንምፍታሕ ማዕጾ ጌና ክፉት ከም ዘሎ እዩ ዝገልጽ። ፕሬዚደንት ናይጄርያ ቦላ ቲኒቡ ብሓሙስ ኣብ ዝሃቦ መግለጺ እቲ ናይ መወዳእታ ዝበሎ ሓይሊ ምጥቃም ዝርከቦ ኩሉ ኣማራጽታት ጌና ኣብ ጣውላ ኣለዉ ኢሉ። ኣሜሪካ ወተሃደራዊ ምትእትታው ምግባር ንዝብል ሓሳብ ብቁሉዕ ደገፋ እኳ እንተዘይገለጸት እቲ ኣብ ኒጀር ስልጣን ሒዙ ዘሎ ወተሃደራዊ ጁንታ ስልጣን ከረክብን ዴሞክራሲያዊ ሕገ መንግስቲ እታ ሃገር ዳግም ክምለስን ጸዊዓ እያ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።